ሰላም ኣሕዋት፣ ኣብዛ ናይ ጂኦሜትሪ ክላስ እምበኣር ብዛዕባ ሚድፖይንት እቲ ኮንሰፕት ኣብ ኣፕሊኬሽን ብምውዓል ክንዕዘቦ ኢና። እንታይ ማለት ድዩ ሚድፖይንት እንድሕር ደኣ ኢልና፣ ሚድፖይንት እቲ ማእከል፣ ሚድ ንባዕሉ ማእከል ማለት እዩ። ፖይንት ከዓ እታ ኣብ መንጎ ክልተ ደላ ነጥቢ ማለት እዩ። እንድሕር ደኣ ርኢናዮ መብዛሕትኡ ግዜ ኣብ ናይ ጂኦሜትሪ ክንዕዘብ ከለና ከምዚ ዝብል ሕንጻጽ ኣለና። ኣብዚ ንኣብነት 0 እንድሕር ደኣ ሃልዩ፣ ናብዚ እቶም ፖዘቲቭ ናምበርስ ኣለውና፣ ናብዚ ድማ እቶም ኔጌቲቭ ሳይድ ኣለውና። ሕጂ ንኣብነት ኣብዚ ሓንቲ ናህና ነጥቢ እንድሕር ደኣ ሃልያ፣ እታ ካልኣይቲ ከዓ ኣብዚ ኣላ ንበል። እምበኣርከስ ናይዞም ክልቲኦም መዕለቢ ነጥቢ ንሱ እዩ እቲ ናህና። ንኣብነት ኣብዚ ኔጌቲቭ 4 እንድሕር ደኣ ነይርና፣ ኣብዚ ከዓ 4 እንድሕር ደኣ ኣሊና፣ እንታይ ኢና ንገብር? ናይዞም ክልቲኦም ማእከል ነጥቢ እምበኣርከስ ከም ሓደ መበገሲ ንክልቲኦም ንድምሮም፣ ባይዘወይ ክንገብሮ ንኽእል ነገር፣ ንክልቲኦም ደሚርና፣ ነቲ ቀዳማይ A ደሚርና ነቲ ብኔጌቲቭ ሳይድ ዘሎ ምስ B ንድምሮ፣ ሽዑ ንመቕሎ ብC። ብC ማለት እቲ ብክልተ ንመቕሎ። ዝኾነ ነገር ኣቨሬጅ ናቱ ክንረክብ ክንመቕሎ ኣለና። እዚ እቲ ሓፈሻዊ ትዕዝብቲ ናይ ሚድፖይንት እዩ። እታ ፎርሙላ ግን ካልእ እያ። ድሕር ኣብ ናይ ጂኦሜትሪ መጺና እንታይ ይብለና? ንኣብነት ቀዳመይቲ፣ ኦኬ፣ ይቕሬታ፣ ቀዳመይቲ ሕቶና እንድሕር ደኣ ርኢናያ፣ ሰለስተ ሕቶ ሒዘ ኣቕሪበ ኣለኹ። እታ ቀዳመይቲ ሕቶ 6 7 2 ምስ 3፣ ናይዚኦም ሚድፖይንት እንድሕር ደኣ ርኸብዎ ተባሂልና፣ እቲ ዝተዋሃበና ጊቪን ሶሉሽን ንሕና እንታይ ንብል? እቲ ናህና ሶሉሽን እንታይ ንብል? ብመጀመርታ ዳይሬክትሊ ነቲ እንታይ ይብለና? ሓንቲ ፎርሙላ ኣለሃና። እታ ፎርሙላ እንታይ እያ ትብል? M ይኸውን X 1 ተደምሮ X 2 ኣብ ርእሲ 2። ንሱ ከዓ ከምቲ ዝበልኩኹም እዩ፣ እቲ ሕንጻጽ ዝረኣናዮ። ከምኡ እውን Y 1 ተደምሮ Y 2 ኣብ ርእሲ 2፣ እዚ ብብራኬት። ሕጂ የናይ እቲ X 1 X 2 ድብለና ደሎ እንድሕር ደኣ ክንሪኦ ደሊና፣ X 1 ኣብዚ ኣለና፣ X 2 ኣብዚ ኣለና። X ባይዘወይ ኩሉ ግዜ ብቅድሚት ይጸንሕ እንድሕር ደኣ ኣብ ናይ ነጥቢ ዲስታንስ ክንሪኦ ከለና። Y 1 ከዓኒ ኣብዚ ኣለና፣ Y 2 ከዓኒ ኣብዚ ክልተ ኣለና። ዋላ መልሲ ክንህብ ከለና ክትሪእዎ ኢኹም፣ ብኸምኡ ኢና ንጽሕፍ። እዚ ባይዘወይ M ኣጂስክሊ። ኣብዚ ሕጂ እንታይ ክንገብር? ዳይሬክትሊ ብሎክ ንገብሮ፣ ሽዑ ኣልጀብራ እዩ። እንታይ ማለት እዩ? X 1 ተደመሮ X 2፣ እዚ ብኻልእ ኣበሃህላ 6 ተደመሮ 2 ኣብ ርእሲ 2 እዩ። ከምኡ እውን Y 1 ተደመሮ Y 2 ከዓኒ 7 ተደመሮ 3 ኣብ ርእሲ 2 እዩ። እምበኣርከስ እዚ እንታይ ድበና እንድሕር ደኣ ኢልና፣ 8 ኣብ ርእሲ 2፣ ከምኡ እውን 10 ኣብ ርእሲ 2። እምበኣርከስ እዚ ከም መልሲ በቲ ግቡእ፣ በቲ ዝተሓተተና ናይቲ ሚድፖይንት እንታይ ንብል? እምበኣር X 4 ኣለዎ፣ Y ድማኒ 5 ኣለዎ። እዚ እቲ ዲስታንስ ኣብ መንጎ ኣብቲ ናይ ግራፍ ንኣብነት እንታይ እንድሕር ኢልና እቲ ዝብለና ዘሎ፣ ኣብዚ ኣለና። እዚ እቲ Y ሕንጻጽ እዩ፣ እዚ ከዓ እቲ X ሕንጻጽ። ኣብዚ ሕጂ እቲ ዝተዋሃበና ክልተ ሕንጻጽ ርኢና። ንኣብነት ኣብቲ ናይ Y ሕንጻጽ ኣብዝን ኣብዝን ሂብና ክኸውን፣ ኣብቲ ናይ X ከዓ ኣብዝን ኣብዝን። እምበኣርከስ ነዝን ነዝን ወሲድና ደሚርና ብምምቃል፣ ነዝን ነዝን ወሲድና ደሚርና ብምምቃል ኣብዚ ንበጽሕ ዘለና ማለት እዩ። እዚ እቲ ሓፈሻዊ ናይ ሚድፖይንት እዩ። ድሕሪ ደኣ ኣብቲ ኤግዛምፕልና ርኢናያ፣ እዚኣ እታ መልሲ እያ። ቀጺልና ካልኣይቲ ሕቶ ክህበና ክእል እዩ። ካልኣይቲ ሕቶ እንድሕር ደኣ ርኢና፣ ንኣብነት 3 3 2 ከምኡውን 1 4 ክበና ይኽእል እዩ። ንሕና እንታይ ንብል? እቲ ሶሉሽን ናህና እምበኣር እቲ ናህና ሶሉሽን እንታይ ንብል? እምበኣር እታ ፎርሙላና ዳይሬክት ነምጽኣ። እንታይ ትብለና? M X 1 ተደመሮ X 2 ዝተመቐሎ ን2፣ Y 1 ተደመሮ Y 2 ዝተመቐሎ ን2። ድሕሪ እዚ ዳይሬክትሊ ብሎክ ጌርናዮ ከዓ ከምቲ ዝተዓዘብናዮ X 1 ኣብዚ ኣሎ፣ X2 ከዓ ኣብዚ ኣሎ። እምበኣርከስ እንታይ ንብል? 3 ተደመሮ 1 ኣብ ርእሲ 2፣ ከምኡ እውን Y1 ኣብዚ ኣለና፣ Y2 ከዓ ኣብዚ ኣለና። እንታይ ንብል? 2 ተደመሮ 4 ኣብ ርእሲ 2። እዚ ከዓ እንድሕር ዳ ርኢናዮ እንታይ ይበና? 3 ተደመሮ 1 4 ብርእሲ 2 ክበና እዩ። 2 ተደመሮ 4 ከዓኒ 6 ኣብ ርእሲ 2። እምበኣርከስ እዚ ከዓ እንታይ ይበና? 4 ብርእሲ 2 2 እቲ X ሕንፃፅ ኣለና። ኣብቲ ናይ Y ሕንፃፅ ከዓኒ 6 ዝተመቕሎ ን2 3 ኣለና። እዚ እቲ ናህና ሚዲ ፖይንት እዩ። እቲ ኣብ ማእከል ናይቲ ክልቲኡ ዲስታንስ ዘለና። ከምኡውን ሳልሰይቲ ሕቶ ክንዕዘብ ንኽእል ኢና። እዚኣ ግን ባይ ዘ ወይ ጠጠው ኣቢልኩም ክትፍትንዋ ፈትኑ። ቪድዮ ጠጠው ኣቢልኩም ማለት እዩ። 8ን 9ን ኣለና። 4ን 5ን ኣለና። ንሕና እንታይ ኢና ንብል? ኩሉ ግዜ በታ ፎርሙላና ንጅምር። ሶሉሽን እታ ናህና ሚዲ ፖይንት እታ ፎርሙላ X1 ተደመሮ X2 ኣብ ርእሲ 2፣ ከምኡ እውን Y1 ተደመሮ Y2 ኣብ ርእሲ 2። እዚ ኸ እንታይ ዘስዕበልና? እምበኣርከስ X1 8 እዩ ክንብል ኢና። 8 ተደመሮ 4 ኣብ ርእሲ 2፣ Y ከዓኒ ተቐዳማይ ሕንፃፅ 9 ተደመሮ 5 ኣብ ርእሲ 2። እምበኣርከስ እዚ እንታይ ክበና እዩ? 8 ተደመሮ 4 12 ኣብ ርእሲ 2 ክበና እዩ። ኣብ ናይ Y ሕንፃፅ ከዓኒ 9 ተደመሮ 5 14 ኣብ ርእሲ 2። እዚ ኸ እንታይ ይበና ከም መልሲ? 6ን 7ን። እምበር ናይ ሚዲ ፖይንት ትዕዝብቲ ነዚ ይመስል። እቲ ኣብ መንጎ ናይ ሓደ ዲስታንስ ባይ ዘ ወይ X ሕንፃፅን Y ሕንፃፅን ኣለና ኣክሰስ። ኣብ መንጎኡ ደሎ ዲስታንስ ረኸብዎ ድብል እዩ። እዛ ፎርሙላ ዳይሬክት ምፅናዕ ጥራይ እዩ። እቲ ሓንሳብ እታ ፎርሙላ ምስ ሓዝናያ ሚዲ ፖይንት ንምርካብ ኣየሸግረናን እዩ።